ኣጋይሽና እንቋዕ ደሓን መጻኹም። ብሰላም መጺኹም፣ ብሰላም ዓዶም ክትምለሱ። ናይ ሰላም ሰለስቲኡ መዓልቲ ብሓጎስ ሳምንት ይግበረልና። ዌልካም ቱ ሚኒሶታ። ጽንሒ፣ ስፒከር ምሳይ ደሎ። ተቢልና ኣለና፣ ተዳሊና ኣለና እና ሆፕፉሊ ከዓ ህዝቢ ሚኒሶታ ከዓ ክሕግዘና እንሻላ። Thank you. እሰይ። ኣምቲ። እንቋዕ ደሓን መጻኹም፣ እንቋዕ ደሓን መጻኹም። እዚ ቅዱስ ሓሳብ ከምኡ ጌርኩም ምሕሳብኩም ብጣዕሚ ደስ ኢልና እዩ ሚነሶታ ደሎ እሞኒ መፈጸምትኡ ከዓኒ ኣብ ዓድና ከድና ክንምርቆ ከዓኒ ንውዕሎ ግበረልና። ኣሜን። በዚ ላቡ ትቐድሕ። እንታይ ክዛረብ? ኦኬ፣ እንኳዕ ደሓን መጻኹም። ሕጉሳት ኢና ዝመጻኹም። ንዓመታ ከምዚ እዋን ከዓ ኩላህና ብሓባር ንውዕሎ ግበረልና። ኣሜን። ኣብ ዓድና መመረቕታ፣ መመረቕታ ኣብ ዓድና። ኣባይና ረጊፅና ዘለና ሚነሶታ ክንመፅእ ኢና ኸዓ። ዌልካም ቱ ሚኒሶታ። Love you, ኤርትራ። Love ኤርትራ። ከውፅኦ ከዓ እዚ ክረአ እባ ኩሉ ባህሊታት ኣለና። ሓራይ መጀመርያ እንቋዕ ኣብዚ ብጻሓና። እዚ ዝዳሎ ዘሎ ናይ ምንታይ እዩ? ናይ ምንታይ በዓል እዩ? መጀመርያ መታንቲ ዝሰፍር ዝኾነ። እዋ፣ እዚ ናይ ኣርቲስት ፎር ኤርትራ፣ ኤርትራ። ኣርቲስት ፎር ኤርትራ ናይ ራብዓይ ዓመት እዋ። ንዳለይ ዘለና። እዚ ከዓኒ ንሳተፍ ምስ ህዝብና ኣብ ሚኒሶታ ኢና ዘለና። እዚ ዓመት 4 ዓመት፣ ናይ 4 ዓመት ፌስቲቫል ናይ ኣርቲስት ናይ ስነ ጥበብ ናይ ኤርትራ እዩ። እዚ ብዙሓት ኣለዉ፣ ክትከድዎም ኢኹም። እዚኦም ናቶም ዘለዎም ስራሕ ቬንደርስ። ቬንደርስ ዝበሃል። እዋ። እዚ ሕጂ ናተይ እዩ። እዚ ፍሪደም ፋይተር ከምዚ ክትብል ከለኻ ፍሪደም ፋይተር ማለት ብቃልሲ ሃገርና ናጽነት ደቂ ኣንስትዮ ብዙሕ ክሳይ ማዕርነተን፣ ማዕርነተን፣ እወ። እወ። ነቲ ሓይለን ነቲ እወ። ዘበርከቶ እወ። ዝያዳ ምዃነን። ዝያዳ፣ ዝያዳ። እወ። ዝያዳ ምዃነ፣ yes, you're right. ኢንፎርሜሽን ሓበሬታ ናይዚ ከዓኒ ኣብ ዌብሳይት ኬድካ linetmusic.com ኩሉ ኢንፎርሜሽን ሓበሬታ ኣብቲ ዌብሳይት ኣሎ። ደሊኻ ኦርደር ክትገብር ትኽእል ኢኻ። So ኣነ ላይነ ይበሃል፣ ላይነ ታደሰ ስነ ጥበብ። ኣብዚ ንሳተፍ ኣለና ኩላህና። ላይነ ታደሰ ትሪኣ ኣለኻ እዚኣ? ላይነ ታደሰ። ላይነ ታደሰ። ትሽዓተ ኣለዋ እዚኣ፣ ትሽዓተ ብሄራት ትሪእዋ ኣለኹም? Yes. ናይ ትሽዓተ ብሄራት ናይ ኩላህና እያ እዚኣ፣ ንኩላህና ትብል እያ። ሬፕሬዘንት ውክል፣ እወ። So that's ሲ ናትና ስራሕና። ላይነ ኣነስ ኣብ መድረኽ ጥራይ እንደ ዝርእየካ ወይ ከዓ ኣብቲ ዩቱብ ገለ ገለ። እዋ። ሕጂ ኣብዚ ናይ መሸጣ ቦታ ኮንካ ሓንቲ ካብተን ደርፍኻ ተትደርፈልና ክንደይ ጽቡቕ ነይሩ። ዋ፣ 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 ክደርፍ እወ፣ እወ፣ ዳሕራይ፣ ኦኬ። ዋ፣ ኤረና፣ ኤረና ዝያዳ፣ እወ። ኤረ፣ ኤረና፣ we are the real soldier. That's right. ኤረ፣ ኤረና፣ she is the real soldier. Eritrean nation, That's right. Liberation Front. Hey, that's right. I love it. I love it. Yeah, he's gonna sing it later. ናባኺ ኢና ክንኣቱ፣ ላይነ እውን ክህልዋ እያ ሕቶ። ኦኬ። እንታይ እንታይ ክዳሊ ክደለኺ? ናተይ ንምንታይ ኸ እቲ ምድላው ማለት እቲ መቆረቱ እንታይ እዩ? ኦ፣ ድኳን ናተይ ሰላሚና ስቶር ይበሃል፣ ኣብ ሚኒሶታ። ኩሉ ናይ ኤቭሪቲንግ ኤሪትሪያን፣ ኤቭሪቲንግ ናይ ኤርትራ ዘሎ ኣለኒ። ቲሸርት ዶ ኦር ኢቨን ናይ the nine tribes፣ እዚኣ ናይ ኩናማ እያ፣ ናይ ደቂ ኣንስትዮ ኣለኒ። Have ባንዴራ ኤርትራ፣ yes። ኩሉ ኤቭሪቲንግ ናይ ኤርትራ ዘለኒ ኣብዚ ኣሎ። ቲሸርት ድዩ ኦር ላይክ ኢቨን እንታይ ይበሃል? ናይ እዝንታት ኣሎ። ኦኬ። ሶ፣ ኩሉ ኣለኒ፣ ባንዴራ ኣለኒ፣ ኢቨን ሸፎናት ከ ኣለውኒ። ሕጂ ብዚ ትሪኦ ዘለኹ መብዛሕትኡ እቲ እወ። ሕብርታት ናይ ባንዴራ ኤርትራ ኣለና፣ ኩሉ ኣሎ፣ ኩሉ ኣሎ። ብኩናማ ወይለከ። ብዓረብ ዘይሕሸክኒ ኣነስ። ኦኬ፣ ሶ፣ እዚ ኣለኒ፣ ኩሉ ኣለኒ። I have everything that's nine tribes. ክዳውንቲ ኣለና፣ ቱታታት ኣለና፣ ናይ ቆልዑት ቲሸርት ኣለውና። Nice. Artists for Eritrea. ብጣዕሚ ጽቡቕ። ኣብዚኣ ኸዓ ቲሸርት ናይ Artists for Eritrea ኸዓ ንሸጦ ኣለና። እቲ እዚ ኣታዊ ን Artists for Eritrea እዩ። So we're selling also these. ላይነ, go ahead. ሓንቲ ሕቶ እስከ። ላይነ። ከመይ ኣሎ እዚ ሃዋህው? ይግዝኣልክ ኣሎ ዶ? ይግዝኣልና ኣሎ። ያ፣ ሕጂ ሰብ ይመፁ ኣሎ። ይግዝኣልና ኣሎ። እስከ ጽቡቕ ኣሎ። ጽባሕ ኸዓ more people ክመፁ እንዲዮም። It's gonna be good. ዓመት ዓመት ዲኺ ትሸጢ ወይ? ዓመት ዓመት። እዚ ሕጂ፣ this is my fourth year ይሸጦ ዘለኹ። 3 years, right? 3 years ሸይጠ። The first year ኣይሰራሕኩዎን። This year though, I'm very excited. ጽቡቕ። ኢንሻኣላህ ያ ጀማዓ። ጉዳይ ኣሕለፈልና። ኣይዋ። And thank you everyone. For coming and for supporting us. Thank you very much. ዓወት ንሓፋሽ። ከመይ ውዒልክን? ጽቡቕ ውዒልና፣ እግዚኣብሔር ይመስገን። እዚ ተዳልዎ ዘለኽን ናይ ምንታይ እዩ? ናይ ምንታይ በዓል እዩ መጀመርታ እሞ ክትነግራኒ? Artists for Eritrea. ናይ ኤርትራውያን ሙዚቀኛታት ኣብ ሚነሶታ፣ ካብ ሙሉእ ዩናይትድ ስቴትስ ኣብ ሚነሶታ መፂኦም ዝገብርዎ ስለ ዘለዉ ንዕኡ ኢና ተኣኻኺብና ዘለና። ኣዳሊኽንኦ ዘለኽን ሕጂ ሰለስቲኡ ነናትክን መደብ፣ ነናትክን ድዩ ወይ ብሓባር ኮንክን ኢኽን? ኖ፣ ኖ፣ እዚ ናይ ናጽነት፣ እዚኣ ጓለይ እንድያ፣ ባዕላ እያ ትገብሮ ዘላ፣ ባዕላ ኩሉ ሰሪሓቶ፣ ባዕላ ባዕላ ገይራቶ። ሰሪሓ ኩሉ ዘቀራረቡታ እያ ብናታ መደብ። ብናታ ዓቕሚ እዩ። ብፍላይ እዚኣ ሕጂ ካለንደር ናይ ድመጽእ ዘሎ ንዓመት እንድዩ? ያ፣ ናይ ኤርትራ ካለንደር። ያ። ሕጂ ኩሉ ስእልታት ናይ ኣስመራ ኣላ ኣብዚኣ፣ ያ፣ ናይ ፈንቀል እቲአን ታንክ ደለዋ መሳዋ ኣላ። This one's my favorite, ዳዕሮ ሰገነይቲ። ፊያት። ኣስመራ ፊያት። መንገዲ ባጽዕ። ኣብዚ ኢኺ ተወሊድካ ሓቀይ? ኖ፣ ኣብ ሱዳን እየ ተወሊደ። ሱዳን። ግን ንእሽተይ ከለኹ ነዚ ቦታ ግን ከይድኪ ዳሕራይ ርኢኽዮ ዶ ትኾኒ ነዚታት? እዎ፣ ኣብ ማሳዋ ርእየዮ ኣለኹ። ዳዕሮ ሰገነይቲ ብሕጂ ክሪኣ ብጣዕሚ ደስ ይብለኒ እያ። I hope፣ ያ። ያ፣ ሰለስተ ግዜ ከይደ ኣለኹ ኤርትራ። እዚ ቦታ ኣበይ እዩ? መንገዲ ባጽዕ። ሰሎሙና። ኦ፣ ፍልፍል። ያ። ካቴድራል። ካቴድራል። መሳዋ። ዋው፣ ክጽቡቕ። ያ። ኣዱሊስ። ሬልዌይ። ከረን። ከረን። ሓደ መዓልቲ ከረን ንሪኣ ተስፋ ይገብር። ያ። ሰሎሙና። ፍልፍል። መሳዋ። መሳዋ። ስለዚ ሲ ካላንደር ክንጥቀም ከለና እዎ። ቅድሚ ሕጂ ናይ ዋሽንግተን፣ ናይ ዲሲ ማለት እየ፣ ናይ ገለመለ እንዳረኣና ኢና ንርኢ ነርና። ድሕሪ ሕጂ ግን ካላንደር ናይ ሃገርና እንዳረኣና ኢና ክንጥቀም። ናይ ሃገርና ናፍቖትና ዳውጻና ስእሊ ዳረኣና ድማ ካለንደር። ያ። እስኪ ሕጂ እዚኣ ሲ ንዓኖ እንታይ ትብል ሰሚዐያ ናጽነት ሲ? ናጽነት ከም ሽማ ናጻ እያ። ናይ ብሓቂ ሃገራዊት ኤርትራዊት ኩሉ ግዜ ብሃገራ ተገዲሳ ትሰርሕ እያ። ኣብዚ ግን እንታይ ኢላትኒ ሲ ኣቲ ጓል ከተም እዚኦም ሲ እዘን ታንክታት ኣብ ባጽዕ ዘለዋ ሲ ከመይ እየን ኢላትኒ። ኣነ ገሊጸላ። እዚአን ነቲ ናይ ስጋለት ቀጣን ሰጊረን ኣብኡ ንመዘከርታ ተባሂለን ተሰሪሐን ዘለዋ እየን። That's why እያ። ግለጽ እየን ንስኻ። ብጣዕሚ እያ ኤክሳይትድ ኮይና ብዛዕባ ናይዚአን። Yeah, it's እቲ ጽርግያስ ከመይ ገይሮም ሰጊሮሞስ ነዚአን ሰለስተ ታንኪ ተቓጺለን ነዲደን ሰለስተ ታንኪ ጥራይ ነቲ ክስታይ ክውድእዎስ ብጣዕሚ እዩ ገሪምኒ ገለ ኢላ ክትሓተኒ ነይራ። ሕጂ that's why። ከመይ ተሰሚዕኪ ብዛዕባኣ? እንታይ ከመይ ኮይኑ ተራእየኪ? እስከ ግለጽልና፣ እንታይ ከመይ እዩ? ሓንሳብ ሓንሳብ ትግርኛ ይሓጽረኒ እንድዩ፣ ብእንግሊሽ ክዛረበኩም እየ። When I learned this history and seeing all of the struggle of Eritrean, like, independence, everything that we've had to go through, it just makes me proud to be Eritrean, to really see how much we fought and for our freedom, how much we, you know, sacrificed to get to this point. So it's very important that we learn our history, that we can remember it, and just to keep seeing that and just remembering all the people, all the freedom fighters who fought for us so we can have our independence today. So it's really important, and that's why I made this calendar. I just wanted to remember all of the places in Eritrea that are special and that hold a lot of historic value for us. So it's very important that we remember these places and this history. Thank you. እዞም ኣብኣ ዝነበሩ ሕጂ እዚኦም፣ እወ። እቶም ኣብኣ ተሰቒሎም ዝነበሩ፣ እወ። እዚአን ክሓልፋ ተዘይክእላ ነይረን፣ እወ። ክኣትወኦም ተዘይክእላ ነይረን፣ ያ። ባፅዕ ኣይምተታሕዘትን ነይራ። እወ። ባፅዕ ተዘይተታሒዛ ከዓ ነፃነት ኣይምመፀን ነይሩ ያ። ማለት እዩ። ሕጂ ነዚኣ፣ እዚኦም ኣብዚኣ ዝነበሩ ታንከኛታት በዓል ማጉላ ገለ ማጉላ። ዝበሃሉ፣ እዚኣቶም ሕጂ ክሞቱ ክስውኡ እወ። ምዃኖም እናፈለጡ ያ። እዮም ጠኒኖም ኣትዮም፣ እዚ ኩሉ ኣፅዋር እንዳሃረሞም ማለት እዩ። ስለዚ ብጣዕሚ ዓብዪ ስራሕ ኢኺ ኣቕሪብክልና። Thank you. ከመይ ውዒላ? እግዚኣብሔር ይመስገን፣ ጽቡቕ። ከመይ ኣሎ ስራሕ? ስራሕ ብጣዕሚ ባዕላ እዚ ኩሉ ዳልያቶ ጓል እያ። ሶ ኣነ እኳ ክሰርሕ ንክሽነ ኢለ እየ መፂአ። ግን ኣጋጣሚ እዚ ክተሓባበራ ዝኾነ ነገር ከብላ ኢለ መፂአ። ግን ብጣዕሚ I'm proud of her. She's my daughter. Yeah. ብጣዕሚ፣ ብጣዕሚ። ከመይ ይስማዓኪ ማለት፣ ኣብዚ ግዜ እዚ እሞ ኻሳ ኣብ ኤርትራ ኣይኮነትን ዓብያ፣ ከምዚ ገይራ ባህላ፣ ዛንታኣ ከተርኢ ብምፍታናሲ፣ ከመይ ይስማዓኪ? ብጣዕሚ፣ ብጣዕሚ፣ ብጣዕሚ ሓጎስ ይስማዓኒ። ምኽንያቱስ ቀሊል ኣይኮነን። ዳርጋ ኣብዚ ተወሊዳ ዝዓበየት እያ ጓል 2 ዓመት መፂኣሲ። ግን ትግርኛ ብጣዕሚ ክነግረኪ ዘይክእል ጽቡቕ ትግርኛ እያ ትዛረብ። እወ። ስለዚ ሲ ብጣዕሚ ጓለይ ብምዃናስ ብጣዕሚ ሕጉስቲ እየ። ካብ ኩሉ ከዓ ኣብ ናይ ሃገራ ንጥፈታት ክትነጥፍ ከላ ከምዚ ምርኣይ ብጣዕሚ ሕጉስ እየ ማለት እዩ በዚ ኣጋጣሚ። እንታይ ትሕግዝያ እስኺ ኸ? እወ፣ ብጣዕሚ ብዙሕ ይሕግዛ እየ። ሕጂ ንኣብነት እዚ ካላንደር ክትገብሮ ከላስ ብሓንሳብ ኣየናይ ይሓይሽ እዚ እንዳበልና ኢና ጌራቶ። እዚ ፎቶ እንዳበለት ብጣዕሚ ብምሉኡ ሰርች ጌራ ኣስታይ ኣዳልያቶ እሞ ኣነ እውን ብመጠን ስታይ ብዓቕመይ ቁሩብ ብሕግዛ ነይረ እየ፣ ግን ብናታ ተበግሶ እዩ። ብጣዕሚ ንፍዕቲ። እስኺ ከዓ ደው በልላ። ኣሜን። Thank you. ያ። ኣይድያ ድማ ብዙሕ ትህበኒ እያ። እዚ ዝረኣየና ዘሎ ብምሉእ እያ ኣዳልያቶ፣ ብጀካ እዚ ካላንደር እውን ኣለዋ። ኣብዚ ናይ ኤርትራ፣ ከምዚ ዝረኣየኩም ናይ ኤርትራ ካርታ፣ ባንዴራ ኤርትራ ዘለዎ፣ ማዕረ ክንደይ ናይ ሃገራ ፍቕሪ ከም ዘለዋ ብጣዕሚ፣ ብጣዕሚ ደስ ዝብል እዩ። ኣብዚ እውን ዝተፈላለየ ነገራት እያ ኣዳልያ ዘላ። ጠናጅር ኣሎ፣ ያ። ብጣዕሚ የቐንየልና። ያ። ንዓመታ ድማ ካብዚ ዝበልጽ ሒዝክልና ክትመጺ ተስፋ ንገብር። እወ። Thank you. ያ፣ የቐንየልና። ከመይ ውዒልኪ? ጽቡቕ፣ እግዚኣብሔር ይመስገን። ከመይ ደሓን ዶ? እግዚኣብሔር ይመስገን። መጀመርታ ሽምኪ ከተላልይና? ሽመይ ዘውዲ ፎቶ እበሃል፣ ጓል ፎቶ። መብዛሕትኡ ሰብ ጓል ፎቶ ይጽውዓኒ። ኣይ፣ ካብ ሳን ሆዜ፣ ካብ ኦክላንድ መጽየ። ኦ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኪ። ከመይ ጸኒሕኪ ሚኒሶታ? ጽቡቕ፣ ምስ ደሓን እዩ። ጽቡቕ ጸኒሕኒ። ቁሪ ደሓን እዩ ግን። It's good. ከመይ ኣሎ ሃዋህው ናይዚ በዓል? ሸቐጥ ሕጂ ኢና ጀሚርና። So far so good. I think so, it's okay. I hope so. ኦኬ፣ እንታይ እንታይ እዩ ዘሎ ኣብዚ ኣዳሊኽና ዘለኺ? እዚ ሕጂ ካብ ኣስመራ ዝመጸ እዩ። ናይ ቤተክርስትያን፣ ናይ ኣዴታት፣ እዚ ናይ ኤርትራ ሻርባ ካብ ኣስመራ ዘስራሕናዮ። እዚ ጋቢ፣ ካብ ኤርትራ ዝመጸ ጋቢ፣ ቡን ንሸይጥ ኢና። እዚ ከዓ ናይ ብሄራት፣ ዲፈረንት ብሄራት። እንታይ እዩ እዚ? እዚ ካብ ኤርትራ ዝመጸ ማሳዋ ባጽዕ። ኣብ ምንታይ ኢና ንገብሮ እዚ? እዚ ኣብ ናይ ታሽሙ ንገብሮ፣ ኣብ ናይ ፍሪጅ ንገብሮ፣ ሓዳርብ። ብጣዕሚ ጽቡቕ። እዚ ናይ ባህሊ ናይ ኤርትራ። ኦልሶ ከዓ ናይ ባህላዊ ዝገብር ናይ ስልማት ናይ ባህሊ፣ ናይ ስልማት ናይ ሰንበት ምልሶት። እታ ናተይ ታሽሙ ያታና እያ ትብል። ያታና ማለት ባህልና ማለት እዩ። ንናይ መርዓ ከዓ ይገብር። ኦ፣ ናይ መርዓ ትሽልሚ? እወ። ጽቡቕ። Thank you. ካብዚ ናትኪ ዘሎ ነጸላ ይኹን ካብዚ ኩሉ ዘሎ ክገዝኡ ዝደልዩስ ብምንታይ ክረኽቡኺ ይኽእሉ? ዌብሳይት? መብዛሕትኡ ዌብሳይት የብለይን፣ ግን ጓል ፎቶ ኢሎም ኩሎም ስለ This is my number, but ኣብዚ ዓዲ ብዙሕ ስለ ዝገበርኩስ ጓል ፎቶ ኢሎም ዝረኽቡኒ እዮም ኣብ ዝኾነ ቦታ። ያ። እዚ ከዓ ጥማዕ ወርቂ ካብ ዱባይ ዝመፀ እዩ። እዎ። እዚ ከዓ ኣብ ኤርትራ ተሰርሐት እያ። ካብ ኤርትራ ዝመፀ እዩ ማለት እዩ። እዎ። ፅቡቅ፣ ብጣዕሚ ፅቡቅ። Thank you. ኦኬ፣ እዚ ከዓኒ ካብ ዱባይ ዝመፅእ መብዛሕትኡ። እዚ ከዓ መኽፈቲት ቢራ ኮይና ብናይ ኣስመራ ተሰርሐት እያ። ኣስመራ ቢራ ጥራይ እያ ትኸፍት ዋላ ኩሉ እያ ትኸፍት? ኩሉ እያ ትኸፍት፣ ዋላ ኮሮና ዋላ ኩሉ እያ ትኸፍት። ናይ ኣስመራ ቢራ ትኸውን ጥራይ። ከመይ እሞ ፅቡቅ። ክሽየጠልኪ ኣሎ? ደሓን እዩ። ሕጂ እና ጀሚርና፣ I hope ኩሉ ክሽየጠልና ተስፋ። ከምኡ ደይኮነሲ ሞር ከዓ ነቲ ባህሊ ከነፀብቕ ስለ ዝመፃና ነቶም ኣርቲስት ናይ ጣውላ ዋላ ተኸፈልናስ ዋላ ሓንቲ ሸግር የለን። ንዓቶም ንክንሕግዝ ሳፖርት ክንገብር ኢና መፂና። እቲ ዕላማ ንሱ እዩ። እሱ በቃ ምስ ሰብ ክትላለ፣ you know፣ ይፈልጡኻ መን ምዃንካ፣ ካበይ መፂኻ፣ እንታይ ከም ትሸየጥ ዘለኻ ከዓ ፈልጡኻ። ግን እቲ ዕላማና ንመምፅኢ ኣነ ሕጂ ንክሸየጥ ደይኮንኩስ ሞር ንክፍለጥ ነቶም ኣርቲስት ሓገዝ ዋላ ሓንቲ ናይ ቴብል ከፊልናስ ችግር የለን፣ እናተሓጎስና ኢና ንኸፍል ማለት እዩ። ሓጒስና ከዓ ንኸይድ። የቐንየለይ ጓል ኮታ ሓብተይ። ገንዘብኪ። ሰላም፣ መጀመርታ ሽምካ ዶ ክተላልየና? ሰላም፣ መስፍን ገብረ የሱስ እበሃል። ቀባኣይ እየ፣ ከም ትርእዮ ዘለኺ ማለት እዩ። ያ፣ ጽቡቕ ስልታ ምህር ኣለና። በዛ ላዕሊ ክንጅምር እዚኣ መርገዳ ትግረይና ክትብለና ይርኢ ኣለኹ። 12 ሃዋርያት ምስ ኢየሱስ ክርስቶስ እዮም ዘለዉ። እወ። እንታይ እዩ ንዓኻ ነዚ ክትስእል ሲ እንታይ ደሪኽካ? ቁሩብ መብርሂ ክትበና ብዛዕባ እዛ ስእሊ። ሓራይ፣ ጽቡቕ። ሶ፣ ስእሊ ክትስእል ከለኻ፣ ኩሉ ግዜ ቀባኣይ ክትከውን ከለኻ፣ መብዛሕትኡ ግዜ ዝኾነ ኣብ ኩሉ ኢኻ ፓርቲሲፔት ትገብር። ስለዚ ኣነ ክርስትያን እየ፣ ፈቱ ስእሊ ናይ ኣምላኽ። ስለዚ that's why ዝገበርክዎ ማለት እዩ። ኦኬ፣ ጽቡቕ። እገዝ ብሓፈሻ ካብ ካልኦት ስእልታትካ ቁሩብ መብርሂ ክትበና እሞ? ሓራይ፣ ቅብኣ ክንብል ከለና ስእሊ ብሰለስተ ዓይነት እዩ ዝስራሕ። ዋተር ከለር ፈርስት ዋን፣ ኣክሪሊክ ከዓ ዝበሃል ኣሎ። ሳልሳይ ከዓ ብኦይል ከለር እዩ። ሕጂ መብዛሕትኡ እዚ ትርእዮ ዘለኺ ናይ ኦይል ከለር ስእሊ እዩ። ግን ኣነ ኩሉ ስለ ተምሃርክዎ ብኡ መሰረት በቃ ደስ ዝበለኒ ላይቭ ዝኾነ ስእልታት ስእል፣ ገሊኡ ከዓ ኣብስትራክት ከም ትርእዮ ዘለኺ፣ ኩሉ ዓይነት እየ ሚክስ ገይረ ዝሰርሕ ማለት እዩ። እንተ ደኣ ካብዚአን ኩለን እቲ ዓይነት ኩሉ ስእልታትካ ትፈትዎ እንዲኻ፣ ግን ሓንቲ ንዓኻ ደስ ዝብለካ ክትዛረበላ ትደሊሲ ቁሩብ ብዛዕባ ክትዛረብ ዕድል ክህበካ። ሓራይ፣ እወ፣ ካብ ምፍታው ያው ከም ውላደይ እየ ዝፈትዎ ኩሉ ስእልታት ውላደይ ማለት እዩ ንዓይ። ምኽንያቱ ኩሉ መዓልታዊ ህይወተይ እዩ፣ ህይወተይ እዩ ከዓ እቲ ስእሊ። ግን ካብ ሓተትክኒ ማለት እዩ እታ ጫፍ ዘላ ናይ ሄዋን እያ፣ ኣዴና ሄዋን ማለት እዩ። እታ ጸግዒ ዘላ ኣዴና ሄዋን እያ እዚኣ። ሕጂ ኣብስትራክት ዓይነት እያ። ሕጂ ንምንታይ ይፈትዋ እዚኣ? ዳርጋ መጀመርያ ብሓንጎለይ ዝሰራሕኳ ስእሊ እያ። ባዕለይ ካብ ውሽጢ ስእሊ ሓደ ሓደ ግዜ ትቐድሕ ኢኻ፣ ርኢኻ ትሰርሕ ኢኻ። እዚኣ ግን ብሓንጎለይ ዝሰራሕኳ ናተይ ሞዴለይ ስለ ዝኾነት ካብ ኩሉ ቅሩብ ብልጫታት ኣለዋ፣ እፈትዋ ማለት እዩ። ያ። ኣብዚ እውን ይርኢ ኣለኹ ካልእ ስእልታት ናይ ኣስመራ፣ መብርሂ ትህበና ብዛዕባ ናይ ኣስመራ ከዓ። እዚ እንዳ ማርያም እዩ። ኣስመራ ከለኹ ማለት እዩ፣ በዚ ኣንጎሎ ጸጋም ወገን ኣብኡ ሰርሕ ነይረ። እዚ DMV ንብሎ ብዛ ዓዲ፣ ትራንስፖርት ንብሎ መጓዓዝያ ኣብኡ ሰርሕ ነይረ። ሕጂ እዚ ብሓንቲ መሳርሕተይ ትእዛዝ ዓይነት እዩ፣ ከምዚ ክሰርሓለይ መዘከርታ ኢላ መሳርሕተይ ስለ ዝነበረት ንዓ ይብል ናይ እንዳ ማርያም ቤተ ክርስቲያን ስእሊ ማለት እዩ እየ ሰሪሐላ። ኦኬ፣ ጽቡቕ። የቐንየልና። ጽቡቕ ስእልታት። Thank you so much. And then I don't know፣ ብድሕሪት ክትብሎ ትደሊ ተሃልዩ ዕድል ክህበካ። በለ፣ ኣነ ደስ ዝብለኒ ነገር፣ ኩሉ ሰብ፣ I hope፣ እንዳመፀ ከሪኦ፣ ናይ ፍርያት ናይ ስራሕካ ክርእየልካ ሰብ ደስ ዝብለካ እዩ። ስለዚ ኩሉ ሰብ መፂኡ ክርእየለይ ደስ ዝብለኒ። የቐንየለይ። Thank you so much. ሓራይ።